إذاعة إرينا صوت مستقل لإريتريا. حلالة دمتي رادي إرينا ينازلنا مسانا شكرين حونا جورج غبرس لاسي كاب دلوير ستيت ينا ستيتس اوف أمريكا مسانا زولو جورج حوي من البات دو شكا هلو كل جزء خمسة شجر كقاتم كله دويله جورج انت هلو ده هيز بلكا حجون كاوين الحرنينا باي ذا واي تسمعنا لهذا دمتي هو سمعك الله. اوكي ثانك يو سو ماتش بشمين بشم كل ما دالو تدمص راديو ارنا انت خاتاتلتن كاب مدب شكريناتات يدول الكازلغو لنقنا بتعم زي حقوس لتات زي حقوس نرئ لنا بزم كلهم حواتنا نحتنا بليبيا يحلفوا زلو صقمات بزعبو حبريتا ختبني لي دول الكازلغو جورج حوي انت يترخيبو انتينا نسمع زلنا ثانك يو يعني كرمنافتي كندارست متاو تقدمي زرعلك يا خمل سلكا تنعاي مرباش يكونسن نسخه قداب عبيو دمصي حواتنا خنكاس ابي حواتنا زغاطما نغرات نون عدا اخ مبال تزعبين بربعبيو خبر زغباكا سلازنا اي ابزي كونه ساعات مدوال زي كونسي بعبيو كبري مخناتو دمصي حواتكا مخان تزعبين صغان سلازخونه نافتي غداي كمت قرب زناي لنقنا سومن مولو زخيد زلو غداي ابليا عزيز غرمان ندحرالو تي اغبابرا ويكا تححزا زنبره بطعمي زسكحكح عزيز زرمم ولهم بحقاو غبا كتريان كلها فصيمو زي حقاو ነገር ይተወሲዱ ከምዝ መበለይ እንታዩ ገለ ጫፍ ሓበሬታን የሪዩ ግፋ ከካየር ምዃኑ ዝብል ሓበሬታን የሪዩ ግን ነዛ ሓበሬታ እዚ መጀመርታ ንስኻ ከም ሰብ ትጽበየስ ሕጋውያን ስደተኛታት ዝተመዝገቡ ኣብ UNHCR ንዓመታት ንሳልሳይ ሃገር ንኽጣየሱ ተባሂሎም ዝጽበዩ ብዙሓት ሰባት እዮም ነይሮም ኤርትራውያን ብፍላይ ንሳል እዚኣቶም ኣብ እስር ቤታት ደልዮም ክንደይ ሽግር መከራና ቢሎም ንኽምዝገቡ ክንደይ ዓቐበትን ቁልቁለትን ከድና 3 ዓመት ዝኸድናዮ ሓያል ቡድሆታት ምንባሩ ኩላትና ኣይንርስዖን ንኸውን ኣብዚ ጉዳይ ዝበፂሖም ሎሚ ዶ ጽባሕ ዶ ክንከይድ ንስድራና ክንራኸብ ናብ ሳልሳይ ሃገር ከድና እቲ ዝሓለፈና ሽግር ሓሊፍናዮ ግዜና በሊኑ ኸይበለስ ላም ዝሓሽ እንዳተባሃለ እንዳጸንሐ ከሎ ግን ሃንደበታው ከም ዝመጽዮም ሕጋዊ ወረቐት ኣለኒ እንዳበለ ኣብ ገዙ ደቂሱን ከሎ ሃንደበት ማዓጹ እንዳሰወር እዮም ኣትዮም تسئل بحريخمو تي زنبره اب فيديو اب كالون زوصن بحريخمو معاصون دا صوريم عتيمو زمعاصو كصبرن كلو حدا نابو اب غرغارش تفلطيخم زمحبر سربانا نلعل خلت عامت غزا خفيتو كساب 113 سدتنياتات ابز غيزي زعنجل زنبره مخ حمومات كابت حمومات نا عباي سعالم سنكلنا نطرح زيكوناس بعبي حدث አይነ ስውር ዝነበሮ ገዛዩ ናይ ሓንጎል ጭንቅ ዝነበሮም ብዙሓት ኤርትራውያን እዮም ነዚኣቶም ከና አንግል ለይትን መዓልትን ኣብ ድቁሱ ኣብ በልዑ ኣብ ሰትዩ ኣብ ይዕርፉ ብዓብይ ኻዝ ገዛዚ ድሕሪ ክንደይ ላዕልን ታሕትን እቲ ናይ ኦርቶዶክሳዊ ቤተክርስትያን ከም ቤተክርስትያን ተጠቂሞምሉ ሰንበት ክሳብ 220 ክሳብ 300 ሰብ ዝሳተፈሉ ቅዳሴ ዝገብሩሉ ነንሕርዶም ዝራኸቡሉ ክንደዛ ዓይነት ደረጃ በፂሕና እንዳተባሃለ ነዚ ገዛዚ ከይተረፈ كسب كندي حيل بونص كم تطقم خزارب إليه نزجزاز آتيوم مع عطس يوم لنفس وقف بحيل قوتي تماوتي يوم ولا حنت نبرد كحزة حجاواني نا ورقتها لنا داتها له أي قد سنة نتقول نازلهم ما ينفلت إني أتباهيلهم توصيلهم نتجزع بروزر غير ما فريسومو نتي شقاقات مخناتهم استبز حساب أبجلهم موت كلت عبيتي قط نقد الرأي كلت هنصاتها تخفي تسلز نبرة ናይ ሽቃቅ ዋሕድ ኸይህልወና ተባሂሉ ናብ ማሕበራት ተራድኦ ዝገበርኩ ሕቶ ሰለስተ ብመካይን ተጻዒኑ መጽእ ዝናይ ተንቀሳቃሲ ሽቃቅ ኣትይዎ ዝነበረ ነቲ ገዛ ፍሪሶም ነቲ ሽቃቅ ኣልዒሎም ኸይዶም ሕጂ ክሳብ ክንደይ ዓይነት ናይ ብሓቂ ኣግሬሲቭ ዝኾነ ዓይነት ኣቀራርባ እዩ ነይሩ ትዝኸፈ ኸዓኒ ናብቲ እስር ቤታት ምስኣተው ዝነበረ ኣተሓሕዛ ማህረምቲ ዓመጻት ብዓብዩ ነቲ ሕሙማትን ካልኦትን ከይበልካ ብሓይል ጎነፅ ዝተጠቐመሉ ምግቢ ኣብ 24 ሰዓታት ሓንቲ ግዜ ይወሃቦም ነይሩ ታሓንቲ ግዜውን ከብድኻ ክትዕንገለላ ዘይትኽእል ኩነታት ተማሊ ዝነበረ ኣውያት ካብዚ ጉዳይ ዝንድሕር ዘይድሕንኩምና ካብዚ ቦታ ዝንድሕር ዘይውጪኹምና መዓልታዊ ሞትን ጥፍኣትን ህልቀትን ናይ ኤርትራን ክትርእይኹም ኣውያት ግብርሉ ስለዚህ ኩነታት ነዚ ጸኒሑ ሕጂ ኸ ትዝገርም ነዚ ኩሉ ዝጸኒሖም ዓቕሎም ዝጸወቦም ረድኤት ምሳኣኑ ሕክምና ምሳኣኑ ምስጠመዩ ዓቕሊ ጽበታዊ ካብቲ ገዛ ካሃድሙ ኩላትና ርኢና ኢና እዚ ኸኣ ካልእ ሽግር ፈጢሩ بسبعونات وناير أيوان بتيت
تقيسهم كسب حجي بتي علاوي محبر بناي IOM يكون بناي رويترز كالوتو ناوتيوم لو شيء سب كم تقتلون 24 كم استحارون ينقر جن نحنا خم إرتراوان بإرتران حواتنا نروح وزلنا حبريتها كسب حدو كانت ذي ترجعت 3-4 سنوات كون زخل تقول تعالوا زبل إمنتي زلني جن كسيلنا خريئنا تمالي حدا أبتأف دجنا UNHCR أتيو كابزي بتقيس التحرمة أفتأف دجة حكمنا ونقول قلت كركب زي كعله حدا سدتني يريني رب فيديو متيني نزين أفتناي United Nations سرينا نيرنا انتهي نيرو حدا إذا سدتني زور ما يخون زلوا أب كتماتاتن أب جزاوتن تحابي أمام زلوا مجبخ رخبو زي كولو إرترانا بستفعل اللي بوتاتات جزاوت تحابي أمام زلوا كوتون زي كولو أب كمية NHCR متيوم عشان إرترانا لا تتصبيو أبت مجمرتان وحدة سبات حاجز جرام بدحر إيجان كن حجزهم كم زين خيلهم نتجزاون عاتيهم على شيء إذا خال بده فتير له نتي إرتراوي نتخالق سدتين يوم إرتراوز رزقهم كيف زعبة إرتراوز الزارب زلوا خنبر صوماليا ويان علو دق السودان علو إثيوبيا ويان علو سلزم كله نتي سليم زبهال بقال ما عاتيهمو أبكن ذا عن الشجر جلو لو مكوا كابزي زنبورو جزاوتي نتوم زحلوم حجمهم زملاسو ناب عين زارز بهال حليفهم كم زلوا حجون حبريتها متينا له إذا نحنا ندير حجون تأيو محبر ترادو نتصح كجبرة كنا تاتهم ككاتلا كابن نابن كمالا لسوق فقد اللهم حموماتهم كعنقلوا نايم جورا دياتهم كجبر لهم زقولوا من جديد حجاوز خنا عين سجباب كختلوا نسوعت حنجبركم كلالنا صباح انتايك متي عين فلطانينا صبونا جرجن أتي إرتراوي لومي صبوا عينة منفس عن تيلا بزتفعل عليه ملكا قال تجبرالو نسلقهم من البعض صباح قال لو تخمت تخيلي جن زخون يكون نفاسات لنا كنا بلوز يكون خنق قالوسو زلنا أيو زي زمثل تحفش أو سؤال زلوا نالبات أبتخالق كم تنحر كوينة كابي زخول ما تيو سلامتاي خمسة تجيرو زبل جن قال أنا قرقت نكفل كان نحر كوينة حدا كل جزء ليبيا مسناي حبرة أوروبا تتحاز قداي تناي حبرة أوروبا سقط زجبر زلوا أبع ليبيا سبات نخيس جروم بزعبا سدتين نادت كيمتهم إذون ناتو مرأي أيو أبز حلفة كل تعمت نحريهم تم ناي أوروبا حجرات كم تناي كرم زحاس سدتين نادت وراو بتناي ريسيتمنت كم قالوا يقبل يلون إذون ناي بعلو قال شجرات بدهوتاتن علوم على شيء حجب عابي إيو إذا ناي ليبيا كل التجت على وحده نحبرة أوروبا صرحوا خمسلو سبات كم زي دوليو كسب كم زعانة حلفنت جيروم كم زبولو تباهيلو جن عددان أبتم سدتين نادت زوردي خلا أي نزيعتهم أبيلو زلو ندحرت نحرت ماليسكا أب إثيوبيا زنبرة خناتات وحدة سدتنياتات ناب سودان أو حزين أب سودان زول حجي زجاج أو زلنا نحر حدود أب توشتنا علت زعينته وجز زفتر زول زمثل مسحابات زون ناي بعلو كالي عينتنا سدتنياتات وحزق فتر كم زخل زالصحات أي مثلاً زخلوا زتأكي بدن تدميرو لبيعوانون لا عقمهم زخونهم تهزبي أب لعل سدتنياتات إذا حضروا له كناتات كم تفترة سبات كمطوم كم زي دوليو نزخلوا زعينت ملأخت زسدد ملكتات يمثل تزحزن جن نتهم حجوان سدتنياتات أب حجر 3-4 عامات زصنحوا نبت حجر كنوبري لهم زصبي زي كونش مسرح تجير لهم نبت سالسة حجر كسجرو لهم ودت صباحنا داول زصبي زلوا أكن زعينت عادة خطوات قام جن حجاوي كونن بتعمد زسك حق إحنا جري على ما ترادوا أقلبه جبرالو أتن عبيته حجرات أقلبه جبرالو إذا نجر زجن قبل إرتراويان سدتنياتاتن كالوتن بناتي الرأي بهذا التفتيم ذو النتيجة لنا. إذاعة إرينا صوت مستقل لإريتريا. أبدم تسير رادي إرينا نزلنا خبراتها تلت مدب مسانا حاونا جورج قبر سلاسي كاب أمريكا مسانا زل جورج حاوي حجي زكاة زلو قفعن زكاة زلو قفان اسكن أمنت ندحر قفيفهم نابي يمزوستوه من تاي تعلامة تاي نمقباري قفيف كاغي نابي هو حجي اتنحنا كل جزيتنا إرتراويان أبدا قزلناون بحلاف النتاو قباب نهزبنا ناي حبريتا ما أكل جيرنا بزعبا مسولون قبؤون كانوا فلطو زي ما خالنا ناي بعض الساقما زفتر كل جزيان بلون تايو سدتنيا كابن نابن أو حجرات كمالا لسن كله بزحات نجارات بدهوتات كقاطمو خمس خل فليتو تقدمت جورز نبرو أبتنا UNHCR كمزجب انتزخل نيرو أقدموا زعتوا اللي جزيت مزجب نيرو تزخون زي حجاوياني من داتا بحاله إذا حجي كريوت نحنا أي ترى نيرو بقللو خنق على صن كم بدهانون مفتنا ولا قسم مود أتون زقدر زلوا مقتله
ሕጂ ግን ነቲ ንሕና ሓዋዊስዎ ዘሎ እቲ ናይ ቀደም ንብሎ ዘለና ንሰለስተ 4 ዓመት ኣብ እስር ቤታትን ኣብ ካልእን ዝበለየ ኣብ ሊብያ ምዝጉብ ኣብ ትሕቲ ዩኤንኤችሲአር ሕጋዊ ወረቐት ዘለዎ ናብ ሳልሳይ ሃገር ክጣየስ ንፅበዮ ዘለና ስለ ዝኾነ ኣብ ልዕሊኦም ዝተፈፀመ ግህሰት ክንዳበልና ከለና ኣሽሓት ስደተኛታት ኤርትራውያን ኣብ ዝሓፅር ግዜ ዝመፁ ግን ኣብ ትሕቲ ዩኤንኤችሲአር ዘይተመዝገቡ ስለ ዘለዉ ነቲ ነገር መሊሱ ተሓዋዊሱ እንታይ ማለት እዩ ሊብያውያን እንታይ ኢሎም መግለፂ ውፅኦም ኩሉ ወረቐቶም እንድሕር ኢኹሞ ኢሌጋል ኢሚግራንትስ ይብሉ ዘይሕጋውያን ስደተኛታት ይብሉ ክሪሚናልስ ይብሉዎም ገበነኛታት ይብሉዎም ኣለዉ ካልኣይ ናይ ዕፀ ፋርስ ነጋዶ እዮም ናይ ኣፅዋሩን ነጋዶ ዝብል ኣብ ገለውን ርኢ ኣለኹ ሕጂ ኣብ ከምዚ ዝኣቱ ኤርትራዊ ብዙሕ ኣይክሪኦን እየ ግን ጌጋታት ኣብ ልዕሊ ናሕና ኣሎ ዶ መጀመርታ ዘይምምዝጋብ ካልኣይ እዚ ንእስነት ዝበሃል ዘሎ ምናልባት ኣብቲ ከባቢ ናይ ገርጋሪሽ ዝነብር ዘሎ ስደተኛ እንታይ ዓይነት ስነ ባህርያት ኣርእዩ እንታይ ዓይነት እቲ ህዝቢ ዘይፈትዎ ገለገለ ምልክታት ኣይተራእየን ክብል ኣይክእልን እየ ተራእዩ ክኸውን ይኽእል ግን ኣብ ከምዚ ዓይነት ደረጃ ክብፅሖ ዝኽእል ኩነታት እዩ ዝብል እምነት ኣይነበረንን ዋላ ዳእቲ ጌጋታት ይንበርበር ሕጂ እቲ ናሕና ጌጋ እቲ ሓላፍነታዊ ዘይምዃን ብውሕዳት ጌጋ ዝፍፀም ንብዙሓት ኣብ ኣደዳ ናይዚ ኩሉ ሳዕቤናት ፈጢሩሉ ሽግራት ኣምፂዎ ከም ዘሎ ኣብ ግምት ከነእቱ እዚ ኣገዳሲ እዩ ሕጂ ዘሎ ፀገም እንታይ እዮም ክገብርዎም ዝብል ነቶም ሕጋውያን ናብ ዓዶም ክመልስዎም ዝብል ብዝኾነ ይኹን ተኽእሎታት የለን ምክንያቱ እዞም ሳዚኣቶም እቲ ስታተስ ናቶም እውን ድሕር ኢኻዮ ኣሳይለም ሲከርስ እዮም ረፊጂ ስታተስ ዘለዎም እዮም እዚኣቶም ብዝኾነ ይኹን ናብ ዓዲ መምላስ ካልእ ነቲ ግህሰት ዝብሎ ዝነበርኩ ሕጂ ካልእ ግህሰት ክፍፅሙ እዮም ማለት እዩ ነቶም ዘይተመዝገቡ ኢሌጋል ኢሚግራንት ዝብሎም ዘለዉ ግን ናይ ብዙሕ ዓይነት ሓደጋታት ክወርዶም ዝኽእል ሰባት እዮም ስለዚ እንታይ ኢና ንብል ዘለና መጀመርታ ህዝብና ክጥርነፈሉ ዝኽእል ባይታ ክንከፍት እቲ ምጥርናፍ ማለት እቶም ናይ ሂማኒታርያን ኦርጋናይዜሽን ካብን ናብን ምእታው ክፍቀደሎም ነቶም ስደተኛታት ጉቦኦምን መሰሎምን ክሓትዎም ጉቦኦም እቶም ማሕበራት ግቡእ ኣሎም ንኣብነት IOM ዝበሃል ናብ ከምኡ ክኣቱ እንከሎ ናብ ዓድኻ ክትምለስ እንተደሊኻስ ክንመልሰካ ናብ ዓድኻ ክትምለስ ዲኻ ኢሉ ዝሓትት ማሕበር እዩ ሕጂ እቲ ህዝብና ቁርብ ዞም መንእሰያት ወይ ከዓ ህዝብና እቲ ንሕና ሓበሬታ ክንቦ ዘለና ናቶም ጉቡእ ስለ ዝኾነ እዮም ዝሓትኻ ዘለዎ እምበር ይነግሩኻ ኣይኮኑን ክትከይድ ዘለካ ዝብል ርድኢት ክህልዎ ኣለዎ ስለ ዝሓትትዎ ጥራሕ ክጭድር ወይ ከዓ ክንህር ስምዒታዊ ክኸውን ዘይኮነ ኖ የቐኒየለይ ትብልዎ ዘለኹም ተረዲእን ኣሎ እንተኾነ ግን ኣነ ካብ ሃገረይ ዘውፃኒ እዝን ምክንያት ኣለኒ ኣነ ኣብዚ ዘለኹ ናይ ሕቶ ዕቑባ ክገብር ነዚ ዝምልከቶ ኣካል ከዓኒ ከተምፅለይ ይሓትት ኣለኹ ዝብል ኣካላት ነዚ ድሕር ኢንፎርም ድሕር ዘይገርና እቲ ብዘየፍልጦ ሰብ ካልእ ነገራት ዝወስድ ሰባት ኣሎ ስለዚ እንታይ ኢና ንብል ዘለና ሕጂ ዋላ ብዝኾነ ይኹን ጥርኑፍ እንድሕር ዳኣ ተገይሩ ነቲ ናይ IOM ዝቐርቦ ብድሕሪኡ UNHCR ክንገብር ኢና ማለት እዩ ንድሕሪት ክመልሰካ ቅድሚ 2 ዓመት 3 ዓመት ኣቢሉ ኣብ እስር ቤታት ዝነበሩ ኤርትራውያን መጀመርታ ናብኡ ክኣትዉ ከለዉ ምዝግባት ኣይነበሩ ልክዕ ኣብዚ ሕጂ ዘሎ ኩነታት እዩ ነይሩ ግን እንታይ ኢና ጌርና ነቶም ማሕበራት ክበፅሕዎ ከም ዘለዎም ሕክምና ከም ዘድልዮም ንሳቶም እውን ብቁፅሪ ብፒሮ ገይሮም ፅሒፎም ናባና እዞም ሰብኣት እዚኣቶም ኣብ ትሕቲ UNHCR ክምዝገቡ ፈቃደኛታት እዮም ንኣኻትኩም ሓትውሎ ይሓትኹም ኣለዉ ኢለ ናይ ኩሉ እስር ቤት ብኸምኡ ሰይድየ ነይረ ሕጂ ኻ ናብኡ ክንመፀሉ ዘይንኽእል ኩነታት የለን ግን ሰንትራላይዝ ዝኾነ ኣብ ዝኾነ ይኹን ባይታ ካብ ስቂልካ ኣብ ፈቆዶ ገዛውቲ ፋሒልካ መን ይጨውየካ መን ይሃርመካ መን ይቀትለካ ናበይ ወስዱኻ እንታይ ዓይነት ሽግራት የጋጥመካ ካብ ዝበሃል ብዝከኣል መጠን ቀልጢፍና ስጉምቲ ክንወስደሉ ንኽእል ኩነታት ተደኣ ኮይኑ ኣብ ዘለዎ ጥርኑፍ ኮሚቴ ክህልውና እቲ ኮሚቴ ምስቲ ናይ ማሕበር ተራድኦ ከነላልዮ ምሳና ርክብ ከም ዘሎም ከነፍልጥ ብዛዕባኦም እቲ ክገብርዎ ዘለዎም ዓይነት ሓበሬታ ምሳሃብና ሕቶ ዕቑባ ክሓትት ዝኽእል ኣካል መሰሉ ስለ ዝኾነ ማሕበር ተራድኦ በቲ ዝሓትዎ ዘለዎ መሰረት ከይዶም ክምዝግቦም ተደኣ ክኢሎም ነቲ ናይ ብዘይ ድሌታት ብሓይል ጎነ ተጠቂምካ ምምላስ ናብ ዓድኻ ዝበሃል ምናልባት ንዕኡ ክውሕደሉ ዝኽእል ኩነታት ክንፈጥሩ ንኽእል ኢና ማለት እዩ إذاعة إرينا صوت مستقل لإريتريا جورج حجزي نعلو زلنا ምናልባት ድሕሪ ፍርቂ ሰዓት ወይ ድሕሪ ሓደ ሰዓት ወይ ጽባሕ ኮምፕሊትሊ ካል ዓይነት ሲቹዌሽን ክፍጠር ክእል ኢኖ ዋላ ዳ ኦፊሻል ኣይኹን እምበር ገለ ነገር ብዙሕ ሓደሽቲ ዝመፀካ ነገራት ኣሎ ስለትከታተሎ ዘለኻ መዓልታዊ ሕጂ ሓደ ካብኡ እንታይ እዩ ዝብል እቲ መንግስቲ ድዩ ወኪል ናይቲ መንግስቲ ድዩ ዋላ ወኪል ናይቶም ዝገፉ ዘለዉ መፅኡ ተስፋ ከም ዝሃቦም ቅሬታ ከም ዝሓተተ ከምታት ዝብል መልእኽትታት ሰሚዐ ነይረ ከመይ እዚኣ እወ ሕጂ ቅድሚ
3-4 ساعات بناي ليبيا أب كبابي ساعات شمونته شوعاتن فرقان بناي ليبيا قطاطرا قال عينت ملكتات ترأي مالو صبوعي حق قبره اتزقبروا جيجا مخانو اتزتوسد سقمتي ناي بحق خمسة تعاصم يقرأتهم كم زحاتتلو بحق النحر نص خوينو أقراربهم نتزقبروا جيجا مخانتي جبنات فتيمة مابلع اليوم زباح زلوا اتمقتلتي أقات إمزلوا نتخلوا اتناي أبولوجيز مالت ناي يقرأتها بدحري إذا صعب على لجن نتمجمرتها بهوة زلوا أكل سلام كركب ناي صناعة امرأة وتسقط تفتيرلو كاب جزء تخلابيتو قدام حدر كوينو زلو أكل أب إسربيز الساقة زلو سلام كرخبلو دس بلني ناي بحق نزنا قرز تقبيله ما قلن تاي مالتي بدحري يوزبح النقرات نتي تصبوعي نالبات إذا عينت نفاسات تقلقيلو له تصبوع ناي بحق حق خونا لنا موت تباحيلو زلو أخون الله من الكتات نتينا لقن قنا تصبح دحر صباح بفلاي تصبح نقو خير أنا إذن زنايني بلن قد تصبوعينا عنا أقداس مدرخي السط راح أخلا يكون أنزل مرقص لنا مجمر تخبر زلو تناي نفاريت تطويل زلو خفت توم نابسالسا حاجر كخدو تباحيلهم زلو بقلطف كوصمو كال سرح لنا مالتيو تن حاجرات نز غدايزي ليبيا ابغيزو سلازيو صوتهم ورقتهم كاب دحر حجه اين قبولو يناز بحالو لعينت ستاتس ذهبهم زلو حاجرات كم بحدش كال سرح له بي ان تي ار غيركا نو ري انستيت كغبر الله ات مخنيات كاب اتوم اينبرن ጉዳይም ተረድኡሎም መንግስቲ ሊብያ ዝፈጥሮ ስለ ዝኾነ እዞም ሰባት እዚኣቶም ናብ ትራንዚት ኤሪያ ውፅኢና ማለት ንኣብነት ናብ ኒጀር ከድካ ነቲ ጉዳይ ትጅምሮ ናብ ሩዋንዳ ከድካ ነቲ ጉዳይ ትጅምሮ ተን ብቐጥታ ዝወስዳ ኸዓኒ ነቲ ዘጋጠመ ጉዳይ ብሊብያውያን ኣብ ግምት ተኣትዩ ክግበረሉ ዝኽእል መንገዲ ሓደ ማለት እዩ ካልኣይ እቲ ዝወረደ ጌጋ ምግባር ማለት ነዚ ሰብ እዚ ብሰላም ክነብረሉ ዝኽእል እንተኮይኑ ካምፕ ተዘይኮይኑ ካልእ ንዑ ዝመስል ሓደ ሴንትራላይዝ ዝኾነ ኤሪያ ክግበረሉ ዳ እምበር ኣብ ልዕሊ ህዝቢ ንባዕሉ ህዝቢ ናይቲ ከባቢ ዝገበርዎ ዓይነት ድሮ ስምዒታት ፈጢሩ ኣብ ልዕሊ ስደተኛታት ኤርትራውያን ኣሕዋትና ካልእ ዓይነት ተጻብኦታት ፈጢሩ ቀኒ እዩ ከንዚ ዝብለካ ዘለኹ ንኣብነት እቲ መንግስቲ ነቲ ህዝቢ ገፊፍዎ ምስ ከደ ገለገለ ተሓቢኦም ዝፀንሑ እቲ መንእሰይ ናይቲ ከባቢ ዋላ ገርጋሪሽ እንድሕር ናብ ገዛውቲ እንዳኣተዉ ዓመፃት ከጋጥሙ ከሃርምዎም ቴሌፎኖም ክወስድዎም ገንዘቦም ክሕድጎም ንብረቶም ክወስድሎም ዝመጽ ዓይነት ስምዒታት ስለ ዘሎ ነዚ እውን ኣብ ግምት እቲና እቲ ቀስ ኢሉ ነቲ ጉዳይ ናብ ንቡር ዝመለሰሉ ኩነታት ንክንፈጥር ኢድና ምትእትታው ክንገብር ብዛዕባ ኣሕዋትና ምክትታል ከድልየና እቲ መንግስቲ ናይ ብሓቂ ነቲ ዝገበሮ ጌጋ ብእሩም ዝኾነ መንገዲ ብዝተመሓየሸ ንስደተኛታት ሪስፔክት ዝገብር ዓይነት ሃዋህው ክኽፈተልና እውን ደስ ይብለና ማለት እዩ ብዓብዩ ጌጋ ከም ዝፈፀመ እንድሕር ኣሚንሉ እዞም ኩሎም ተቐቲሎም ዘለዉ ትንፋሶም ሓሊፉ ዝብል በቲ 6 ወፂ ዘሎ ወይ ከዓ ቤተ እስራታት ዝኸይ ቁጥሪ ነዚ ጉዳይ እውን እቲ ሕጋዊ ኣገባብ እቲ ኣፖሎጂ ምስ ድሕሪኡ ዝመፅእ ዓይነት ካልእ ዝስዕብ ኩነታት ስለ ዘሎ ናይ ብሓቂ ነገራት ተኸታቲልና ክንሕዞ ተዘጋጠመ ጌጋታት ልክዕ ከምቲ ብሸለልትነት ክረኣይ ዘይክእል ኩነታት ተፈፂሙሎ ግን መጀመርታ ነቲ ህሉ ንቡር ክረክብ ሰላም ክረክብ ዝኽእሉ ኣሎ ካልእ እንታይ ሓንቲ ነገር ሳቶም ቀጻል ዝፀቕጧ ነገራት ኣሎ ሂማን ትራፊከርስ ገበነኛታት እንዳበሉ ከብሎ ከሎ ኣነ ንባዕለይ ንሕናውን ከምኡ ንባዕልና ነቶም ሂማን ትራፊከርስ ብሕጋዊ ኣገባብ ክተሓዙ ኣብ ሕጊ ክቐርቡ ናብ ዓለማዊ ፍርዲ ክቐርቡ ናይ ኩላትና ድሌትን ሓንቀውታን እዩ ስለዚ ንዓኣቶም ክትብል ግን ነቲ ኩሉ ምስክናይ ብቕንዕና ዝመፀ ብሽግርን መከራን ብዙሕ ዓቐበትን ቁልቁሎትን ዝሰገረ ብብዙሓት ከምኡታት ዓይነት ገበነኛታት ዝተበደለ ሰብ ካልእ ከምዚ ከተውርዶ ካልእ ስለዚ ፈላሊና ዘይምርኣይና ጌጋ ይተገይሩ እዚ ክንብል ከለና ነቶም መሰጋገርቲ ደቂ ሰባት ኣይተሓዝዎም ንዓኣቶም ዘቃውሙ የብልናን ገበነኛታት ኮይኖም ገበነኛታት ክተሓዝዮም ካብዚኣቶም እውን ካብዚ ኩሉ ሰብ ኣብ ገበን ተረኺቦም የሚሉ እንድሕር ሒዝዎም ኮይኑ ንሕና ንዓኣቶም ተቃውሞ የብልና ንሕና ንብል ዘለና ኣልማማ ክኸውን ኣይንቆሮም እዚ ጌጋ ይተገይሩ ስለዚ በዚ ዝበገሰ ንሕዳ ይቕረታ ሓቲቱ እቲ ናይ ሞት ዘጋጠመን ንኩሉ እውን ከምኡ ዓይነት መንገዲ ወይ ከዓ ፕሮሲጀርስ ክንከደሉ ንኽእል ኩነታት ክፍጠር እዩ ማለት እዩ إذاعة إرينا صوت مستقل لإريتريا أب دمسي راديو إرينا ينزلنا كبرات حتى مدب مسانا حاونا جورج قبرسلاسي كاب أمريكا نزو قداي ناي ليبيا زخيت زلو صبون صنعن غيرو زكاتاتولو زليو جورج حوي أينو أنو حيلك خمز اللخو يردانيو من الوقت حنت نجار كفلت أزدلي إزيز قبرو زلو زم ليبياويان بأوروباويان ماسي تدليت ناي أوروباويان حبرت أب قبرن موعال جنزب تخفيلهم كم زبلو زلو يو تزقلت من البات مساء القباب بالكاب الحريقة
نحنا أنت خنقبر لنا نحنا خم إيرتراويان حواتنا خمس خساقي خلنا أنت هلا خنقبر نخل هو اتنا حبرات أوروبا نليبياويان نحيل بحري يخون نتنا إسرائيليات يخون نت منجستي يخون زمولو هو حبرات أوروباي إذا سلز جبرو بتكنولوجي يخون بخل عينت محردة أدليبون أبيلون نزخلو كبحري عند حسكا حنسب ولو نتسب كنسب هيمانيتي زي بقول عينت تححزا بوزح جزء بفيديو بجلابو كم يجرون كم زحوزون نتن جلابو بيت مراكب كم يجرون كم زجون نصوم كال نجار كم زمسو كله الرئيس لزلوا نزخل زجون زقتوه أبغى متأتينا حبرة أوروبا بزعبة سدتنياتات زلوا الرأي نبتنا يكرم تمارسو بنور عينت dignity كبرت زلوا رايت مثلنا ناي سدتنياتات زحلوا لكونات زجبروا له من قد أخفت أرد عمر بس خيط أنا حي عينتها كايداك خيط كم زي بقولوا كم فلتهم كلامنا سلازتي أدهبونا أنتايو مجمرتان إحنا خم إيرتراويان أب أوروبا زلنا أب أمريكا زلنا أب كندا زلنا أب زخونة يكون كارلوت حجرات بفلا عبد الإنجليزي كارلو أنزلوا كل سب نزي مثل ناي سدتنياتات إيرتراويان أب ليبيا زجات أنزلوا أب كارلون بعبيو أب ألبوخ جبروا له زخيل كونتات كفتر مثل ناي سدتنياتات كحلوه له زخيل بتنا يونايتد نيشنز بروتوكول من قديك خدوا له زخيل من قد خنقبر تداخلنا مجمرتات سلام وسلفي أقداسيو هو نتي امباسنا ليبيا من البات كساكن لو تخنقبرنا اي راينا نيغن ولا انا اخغبرون سب صقم يبلين ግን እታድሁ ክንገብሮ ዝግባእ ተን ሃገራት ናይ ኤውሮፓን ናይ ሕቡራት ናይ ኤውሮፒያን ዩኒየን እዚ ቀዳማይ ፎከስ ክንገብሮ ዘለና እዩ ካልእ ኣብ ሙሉእ ዓለም ዘለና ኤርትራውያንን ዘይ ኤርትራውያንን ብማሕበር ብዝኾነ ይኹን መንገዲ ተጠርኒፍና ናብ ዩናይትድ ኔሽንስ ሄድኮረር ናብቲ ዝለዓለዋይ ኣካል ሰላማዊ ሰልፊ ክንገብር ኣገዳሲ ስለ ዝኾነ ንሕና ንፈጥሮ ፅልዋ ንሶም ዝፅውዕዎ ፃውዒት ኣብትና ሕብረት ኤውሮጳ ይኹን ኣብ መንግስቲ ሊብያ ይኹን ፅልዋ ክገብር ዝኽእልን እዚ ዝግበር ዘሎ ጌጋታት ጠጦ ክብለሉ ዝኽእልን መንገዲ ክንፈጥር ተዳ ኮይና ናሕና ኤርትራዊ ተሳትፎ ኣውያት ብትዊተር ዝግበር ዘሎ ብጣዕሚ ዘድንቆ ብፌስቡክ ዝግበር ንሕራሎ ብጣዕሚ ክነኣሊ ዘሎ ምክንያቱ ኣትሊስት ነቲ ህዝብና ተሓቂ ነፍልጦ ኣለና እዚ ናይ ሚድያ ዝገብርዎ ዘለዉ ሰናይ እዩ ልዕሊኡ ግን ክንሓልፍ ክንክእል ኣለና ፕራክቲካሊ ብግብራዊ ዓይነት ኣሰራርሓ እቲ ኔትወርክ ቢልድ ጌርና ነዘን ናይ ሂማኒቴሪያን ኦርጋናይዜሽን ናይ ዩናይትድ ኔሽንስ ናይ ሕብረት ኤውሮጳ ናይ መንግስቲ ኣሜሪካ ይኹን ዋላ ካልኦት ብምሉኡ ብዝተፈላለየ መልክዕ ኣውያት ክንገብር ኣለና ምናልባት ሓደ ከዓኒ ኩለንተን ማሕበራት ኣብ ናይ ፖለቲካል ሙቭመንት ዘይኮና ኩለን ማሕበራት ዝፍርማሉ ኩላትና ዝኣመናሉ ንኩላትና ዝጠመረ ሓደ ተሪር መግለፂ ዘለዎ ግን ፌርማ ናይ ኩላትና ዝተነብሮ ወረቐት ዝግበር እውን ኣገዳስን ሓጋዝን እዩ ኣብ ዝተፈላለዩ ህሞታት ከምታት ተጠቐምናሉ ኩነታት እውን ስለ ዝነበረ جوج حوي تعميق إني لي بشمين بشم كلهم تختتلت دمت رادي إرنانا دالوتان كاب كل خا بشم زم كلهم وسعت دمت خوين كايم زلها خمس كنا كافتو من البات قال حبرت سبنا خفلت أزلو بزعباز قداي زي تقصنا أنتلو تا مدرخنا بها قدفا ثانك يو ኣብኡ ከለኹ እንታይ ኣኽብል ኣብቲ ናይ መወዳእታ እዚ ዝግበር ዘሎ ቡድሆታት ኤርትራዊ ቡድሆ እዩ እዚ ኤርትራዊ ቡድሆ ከዓ ህዝባዊ ተሳትፎ የድልዮ ናይ ዓለማዊ ፅልዋ ክንፈጥረሉ ዘድልዮ እዩ ኩሉ ግዜ ተሳትፎና ኣብ ማሕበራዊ ሂወት እዩ ትናተይ ዝያዳ ኣብ ሽግር ናይ ኤርትራውያን ተሳታፋይ ኮንካ ዝከኣለካ ዓቕምካ ምብርካት ብናሕና ንገብሮ ኣበርክተሎ ብናይ ዓለማዊ ፅልዋ ንፈጥሮ ኣብ ልዕሊ ንፍለይ ኣሕዋትና ኢልካ ከዓ ኣሎ ካብዚ ተበጊስና ኢና ንኣብነት ኣብ ሱዳን ብኣምሆን ድሕሪ ኢኻዮም ተፃወቲ ኩዕሶ ከሃንደበታዊ መፂኦም በቲ ምሳና ኮይኑ ተሓባቢሩ ዝሰርሕ ዘሎ ማሕበር ቅድሚ ሕጂ ናይ ስፌት መኪና ዝገበርናሉ እዞም ኣብ ሱዳን ናይ ተፃወቲ ኩዕሶ ዝተዓወቱ መንእስያት ብከምኡ ዓይነት ዝተመልመሉ እዮም ንሱዳን ስዒሮም ንሳውት ሱዳን ስዒሮም ንኢትዮጵያ ስዒሮም ንናይጀርያ ስዒሮም ከምዚ ዓይነት ፀብለልትነት መፅኦም ዘለዉ እዚ ክተባባዕ ኣለዎ ዝብል እምነት እዩ ዘለኒ ካልእ እዚ ናይ ግብፂ ኣብ ዝሓለፈ ቃለ መሕትት ምሳኻ ገብር ከለኹ ከምዚ ንገብር ኣለና ንሓስብ ኣለና ክብለካ ሕጂ ነቲ ህዝቢ እንኳዕ ሓጎሰና የውሃና ክብሎ ዝኽእል እታ ንሓልማ ዝነበርና ሽዑ ትምህርቲ ክንከፍት ንደሊ ኣለና ክብለኩም ከለኹ ሎሚ ግን ነታ ቤት ትምህርቲ ከፊትና እያ 300 ኤርትራውያን ተመዝጊቦም ድሮ በሳእልን ብገለን ሼር ጌርናዮ ንዓኣት ምስል ነዛ ፕሮግራም ፓይሎት ፕሮግራም ትበሃል ናይ ግብፂ ሓንቲ ጎፍ ድማ ከፊትና ኣለና ልክዕ ንዓኣት ተገልግልያ 9 መምህራን ኤርትራውያን ረኺብና ክልተ ናይ ኦፊስ ሰራሕተኛታት ተረኺቦም ዳይሬክተር ዘለዎ እዚ ኩሉ ሕጋዊ ክንገብር ድሮ ቶም ኣብኡ ዘለዉ ክተባብዑ ዘለዎም ከም ኤርትራውያን ንዕኡ ተበግሶ ዝወሰዱ ንሕና ግዳብ ደገ ዘለና
እዚ ነገር ዝሓደ ኣብነታዊ መርኣያ ጌርና ኣለና ክልተ ነገር እዩ ሓደ ንህዝብና ክግበር ከም ዝከኣል ከንሪኦ ተኻልኣይ ኣብ ልዕሊ ዓለማት ማሕበር ተራድኦ ዓለማት እውን ፀብለልትነት ፅልዋ ከነርኢ ብዛዕባ ኣሕዋትና ከም ንግደስ ፈሊጦም ኣብ ልዕሊ ኣሕዋትና ግቡእ ዓይነት ኣቓልቦን ኣገልግሎትን ክህብሉ ዝኽእሉ ባይታ ምፍጣር እዩ እዚ ናይ ባዕሉ ኣሎ ናይ ኢትዮጵያ ብዙሕ ግዜ ስለ ዝተዛረብናሉ እዚ ናይ ኩነታት ናይ ውግእ ዝምምፅኦ ሽግራት ዝፈጠሮ ሕጂ እውን ክሳብ ካብቲ ጀመርናዮ ዳርጋና 10 ወርሒ ዝኸደ ኣገልግሎት ኣብ ኢትዮጵያ ንህብ ኣለና ኣብ ኣዲስ ኣበባ እዚኣቶም ሕጂ እውን ካልኦት 59 ዝኾኑ ኤርትራውያን ካብ ሽረ ካብዚ ናይ ኩነታት ሓደ ግዜ ቀፃሊ እውን ተዛሪበሉ ነይረ ዝደሓኑ ናብ ካብ ከባቢ ክልል ትግራይ ወፂኦም ስለ ዘለዎ ሕጂ እውን ናብ ኣዲስ ኣበባ ከኣትው ትፅቢት ይግበር ኣሎ ዝከኣለና ንዓኣቶም ገለገለ ንኡሳን ሓገዛት ንምግባር እውን ኣብ መደብ ኣለና ማለት እዩ እዚ ኩሉ እዚ እኩብ ድሙር እንታይ ኢና ንብል ዘለና ኣብ ማሕበራዊ ሂወት ብድሆታት ዘጋጥም ኤርትራዊ ሽግራት ስለ ዘሎ ኣብ ሽግር ኣሕዋትና ተዋሳእቲ ክንከውን ኣለና ክንብሎም እዩ እቲ ሓንቲ ከይሰገርኳ ክሓልፍ ዘይክእል ብዛዕባ ኤርትራውያን ኣሕዋትና ኣቓልቦ ክንገብር ኣለና ክንብል ከለና ኣብ ማዓስከራት ክልተ ዘለዉ ኣብ ማይዓይንን ዓዲ ሓሪሽን ንኩሉ ገዲፈ ኣብዛ ጉዳይ እዚኣ ሕፅረት ምግቢ የሳቅዮም ኣሎ ብሰንኪ ዋሕዲ መግቢ ሞት ከጋጥም ዝኽእለሉ ኩነታት በፂሑ ስለ ዘሎ ተቀዳማይ ክንገብሮ ንኽእል ሂማኒታርያን ኦርጋናይዜሽን UNHCR ብቁልጡፍ ወይ ከዓ WFP ደም ዋላ ካልኦት ብዘይገድስ ብዘይ ወዓል ሕደር ምግቢ ከብፅሕሎም ከም ዘለዎም ኩላትና ብየማም ፀጋም ፍልሊና ብዘይገድስ ኣብ ማሕበራዊ ሂወት ስለ ዝኾነ ኩላትና ኣውያት ክንገብረሎም ደጊመ ይሓትት يقنلي إذاعة إرينا صوت مستقل لإريتريا